ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ምስጢር ምስጋና ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። መበገሲ ንባብና ካብ ክልተ ጽሑፋት ክኸውን እዩ። ካብ ኢሳያስ ምዕራፍ 43 ካብ 1 ስጋዕ 7 ዘሎ፣ እንደገና ድማ መዝሙረ ዳዊት ምዕራፍ 50 ቁጽሪ 15ን ቁጽሪ 23ን ዘሎ ብምንባብ ክንጅምር ኢና። ምስጢር ምስጋና። ኣብ ምስጋና ዘሎ ምስጢር። ኢሳያስ 43። እዚ ጽሑፍ እዚ ኣንቢብና ኣብቲ መወዳእታ ናይ ስብከትና ድማ ንሕሙማት ክጽሊ እየ እሞ፣ እቶም ዝሕመኩም ብሽም የሱስ ክርስቶስ በቲ ሓያል ሞት ስዒሩ ዝተንስአ ኣብ የማን ግርማ ተቐሚጡ ዘሎ ንጸላእቱ መርገጽ እግሩ ዝገበረ ወዲ ኣምላኽ ብየሱስ ክርስቶስ ሽሙ ጸዊዕኩም ክትድሕኑ ትኽእሉ ኢኹም። ስም እግዚኣብሔር ጽውዕ ዘበለ ክድሕን እዩ ጽሑፍ ስለ ዝኾነ፣ ፈውሰኒ ኢልኩም ኢድኩም ኣብቲ ዝሕመኩም ተንቢርኩም ክትሓውዩ ኢኹም። የሱስ ሎሚ እውን ኣይተለወጠን። ሕራይ እምበኣር ኢሳያስ 43። ሕጂ ግና ኣታ ያዕቆብ እቲ ዝፈጠረካ፣ ኣታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል፣ ተበጀካ እሞ ኣይትፍራህ። ብስምካ ጸዋዕኩኻ፣ ንስኻ ናተይ ኢኻ። ብማያት ምስ እትሓልፍ ምሳኻ ክኸውን እየ፣ ብውሕጅ ምስ እትሳገር ከኣ ኣይከጥሕለካን እዩ። ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክህምኸካን እዩ። ኣነ እግዚኣብሔር ኣምላኽካ እቲ ናይ እስራኤል ቅዱስ መድሓኒኻ እየ እሞ፣ ንግብጺ በጃኻ ንኢትዮጵያን ሳባን ኣብ ክንዳኻ ኣሕለፍኩ። ኣብ ኣዒንተይ ብሉጽን ክቡርን ስለ ዝኾንካን ስለ ዘፍቀርኩኻን ኣብ ክንዳኻ ሰባት ኣብ ክንዲ ህይወትካ ድማ ህዝብታት ክህብ እየ። ምሳኻ እየ እሞ ኣይትፍራህ። ንዘርእኻ ካብ ምብራቕ ከምጽኦ፣ ካብ ምዕራብ ከኣ ክኣኻኽበካ እየ። ንሰሜን ኣምጽእ፣ ንደቡብ ከኣ ኣይትኽላእ። ነወዳተይ ካብ ርሑቕ፣ ነዋልደይ ካብ ወሰን ምድሪ፣ ነቲ ብስመይ እተጸውዐ ዘበለ ኩሉን፣ ነቲ ብስመይ እተጸውዐ ዘበለ ኩሉን ንኽብረይ ዝፈጠርክዎ፣ ዝደንኮንክዎ፣ ዝገበርክዎ ኣምጻዮ እብል። ንኽብረይ ዝፈጠርክዎ ሓደ፣ ዝደኮንክዎ ክልተ፣ ዝገበርክዎ ሰለስተ። እግዚኣብሔር ቅድም ፈጢሩና፣ ደሓር ብክርስቶስ ገይሩ ተበጅዩና፣ ደሓር ናቱ ገይሩና፣ ናቱ ዝገበረና፣ ነቲ ዘድሓነና ንውዳሴ ክብሩ፣ ነቲ ዝገበረልና ጽቡቕ ንዕላምኡ እዩ ፈጢሩና እሞ፣ ናቱ ክብሪ ተማቐልቲ ክንከውን ገይሩና እሞ፣ ከነመስግኖን ክንውድሶን እዩ ቃል ኣምላኽ ዝነግረና። ስብሓት ንስሙ ይኹን። እዚ ምስጢር እዚ እንተ ደኣ በሪሁልና፣ ብዛዕባ ደቂ እስራኤል ዝበሎ ቃል ኣባና እውን ሓቂ ንሱ እዩ። ኣብ ኤፌሶን ከምኡ ስለ ዝብል፣ ንውዳሴ ክብሪ ጸግኡ ብፍታው ፍቓዱ ንርእሱ ውሉድ ክንኮኖ ቀደም መደበና እዩ ዝብል። ኤፌሶን ምዕራፍ 1 ካብ 3 ስጋዕ 6 ዘሎ እንተንቢብኩሞ። ኣብ መዝሙረ ዳዊት ዝበልኩኹም ድማ ምዕራፍ 50 ቁጽሪ 15 እንታይ ኢሉ? መስዋእቲ ምስጋና ንኣምላኽ ሰውኣሉ፣ መብጽዓኻ እውን ንልዑል ሃቦ። ብመዓልቲ ጸበባ ድማ ጸውዓኒ፣ ኣነ ከናግፈካ እየ። ንስኻ እውን ከተኽብረኒ ኢኻ። መስዋእቲ ምስጋና ንኣምላኽ ሰውኣሉ፣ መብጽዓኻ እውን ንልዑል ሃቦ። ብመዓልቲ ጸበባ ጸውዓኒ፣ ኣነ ከናግፈካ እየ፣ ንስኻ እውን ከተኽብረኒ ኢኻ ኢሉ። ደሓር ውርድ ኢሉ ኣብ 23 መስዋእቲ ምስጋና ዝስዋኣለይ የኽብረኒ፣ ነቲ ብመንገዱ ዝጥንቀቕ ከኣ ምድሓን ኣምላኽ ከርእየ። ናይ ኣምላኽ ምድሓን ክርኢ እዩ እቲ ሰብ ዘመስግን ሰብ። እግዚኣብሔር ንዕኡ ከድሕኖ ይቀላጠፍ ማለት እዩ። እግዚኣብሔር ተመስገን ይኹን። እምበኣር እግዚኣብሔር ክዛረበና እሞ ንጸሊ። ቅዱስ ሰማያዊ እግዚኣብሔር፣ ስምካ ይባረኽ፣ ስምካ ልዕል ይበል፣ ስምካ ክብ ይበል። ልዕሊ ኩሉ ንስኻ ኢኻ እሞ ተባረኽ። መጀመርያ ፈጢርካና፣ ደሓር ድማ ብክርስቶስ በጃ ኮይንካ ብደምካ ዓዲግካና። ንሕና ናትካ ኢና፣ ናይ ካልእ ኣይኮናን። ስለዚ ነቲ ዝገበርካልና ኩሉ ዕላማን ጽቡቕ ግብርን እናረኣና ከነመስግነካ ግቡእና እዩ እሞ፣ መስዋእቲ ምስጋና ክንስዋኣልካ፣ ሎሚ በዚ ቃል እዚ ነፍሲ ወከፍና ክትምህረና ንጽሊ። ኣብ ምስጋና ዘሎ ምስጢር ድማ ኩሉ ሰብ ኣስተውዒሉ ነዚ ነገር እዚ ብቐዳምነት ኣብ ህይወቱ፣ ኣብ ጸሎቱ ከቐድም ኣእምሮ ክትቦ ይጽሊ ኣለኹ። ንሕና ንሰምዕ ብኡ በዚ ቃል እዚ ባርኸና። ኩሉ ክብሪ ድማ ብየሱስ ክርስቶስ ስም ንዓኻ ይኹን። ኩሉ ኣፍ ንዓኻ ንምስጋና ይከፈት፣ ኩሉ ብርኪ ድማ ንዓኻ ይስገድ። ብሽም የሱስ ክርስቶስ ንስኻ ጎይታ ምዃንካ ይተኣመን። ብየሱስ ስም ኣሜን። ንሕና ኣምላኽ ክፈጥረና ከሎ ንኽብሩ ንዕላምኡ ከም ዝፈጠረና፣ ከም ዝደኮነና፣ ከም ዝጸውዓና ይዛረብ። እምበኣር ዓላማ ምፍጣርናን ኣብ ማሕበር ኣምላኽ ምእካብናንሲ ንእግዚኣብሔር ክንውድስ እዩ። ብኹሉ እግዚኣብሔር እሞ ብምንታይ እዩ ዘይምስገን? ካብ ፍጥረት ኣትሒዝካ ንወዲ ሰብ ፀሓይ፣ ማይ፣ መሬት፣ ጥዕና፣ ህይወት፣ ሓዳር፣ መርዓ፣ ውሉድ፣ ጽቡቕ ነገራት ኣብ ዙርያኡ፣ ዕምባባታት፣ ሓጎስ፣ ብኹሉ እንትንኡ፣ እግዚኣብሔር ንወዲ ሰብ ብዘድሊ ቀረባት ብመጋቢነቱ ናይ ኣምላኽ ከመስግን ይግባእ። እግዚኣብሔር መጋቢ ናይ ኩሉ ፍጥረት እዩ፣ ናይ እንስሳን ናይ ሰብን ናይ ኣእዋምን መጋቢ ስለ ዝኾነ። ካልእ ከ ንወዲ ሰብ ብፍሉይ ዕላማ ስለ ዝፈጠሮ፣ እሞ ኸዓ ሓጢኣት ምስ ገበረ በጃ ብወዱ ፍቕሩ ገሊጹ ናብኡ ስለ ዘምጽኦ፣ ንስኻ ናተይ ኢኻ ኢልዎ። ስለዚ ንውዳሴ ክብሩ ንዕኡ ፈጢሩና እዩ እሞ ከነመስግን ግቡእና እዩ። ክንእከብ ከለና ድማ ብሓንሳእ ኮይና ከነመስግን እዩ እቲ ዕላማ እግዚኣብሔር። ስለዚ እንተ ደኣ ክንዝምረሉ ኮይና እግዚኣብሔር ድማ ካብ ኩሉ ማእሰሪታትና ክፈትሕ ኣለዎ። ምስ ፈትሓና ናይቲ ዝፈትሓና ኩሉ ካብ ኣጋንንቲ፣ ካብ ሕማም፣ ካብ መርገም ሓራ ስለ ዘውፅኣና ተፈቲሕና ንእግዚኣብሔር ከነመስግኖ ግቡእና እዩ። ዘይነመስግን እንተኮይና ዕላማ ምፍጣርና ስሓትና፣ ጎይታ ዝገበረልና ሰናይ ግብሪ ድማ ውሬታ ዘይንመልስ ኮይና ንርከብ ማለት እዩ። ኣብ ምዕራፍ 30 ሲ ዳዊት ብጣዕሚ ኣብ ሕማቕ ኩነታት ኣብ ዝነበረሉ እዋን እንታይ ኢልዎ? ቁፅሪ 9 ክሳብ 12 ዘሎ ምዕራፍ 30፣ ናብ ጉድጓድ እንተወረድኩስ ካብ ደመይ እንታይ ክትረብሕ ኢኻ? መሬት ዶ ክውድሰካ? ንሓቅኻ ክሰብኮ እዩ? ወእግዚኣብሔር ስማዕ እሞ ናብ መሬት ተተመሊሰሲ መሬት ዶ ይውድሰካ እዩ፣ የመስግነካ እዩ? ንሓቅኻ እውን ክሰብኮ ድዩ? ወእግዚኣብሔር ስማዕ እሞ መሓረኒ፣ ወእግዚኣብሔር ረዳእየይ ኩን ኢሉ። እንታይ ኢሉ ሽዑ? እግዚኣብሔር ረዲእዎ እንድዩ፣ ሓዲስዎ እንድዩ። ነፍሰይ ምእንቲ ክዝምረልካን ሱቕ ከይትብልንሲ ብኽያተይ ናብ ሳሕቂ ለዊጥካለይ። ከለይ ፈቲሕካ ደስታ ኣዕጢቕካኒ። ወእግዚኣብሔር ኣምላኸይ ንዘለኣለም ክውድሰካ እየ። ንዘለኣለም ፈቲሕዎ እንድዩ። እግዚኣብሔር ተመስገን ይኹን። ስለዚ ክንእከብ ከለና ንእግዚኣብሔር ክንውድስ ከነመስግን ከም ንእከብ ድማ ተዛሪበ ኣለኹ። ኣብ መዝሙር ዳዊት 106 ገንጽሉ እሞ ኣብኡ ስለምንታይ ንእከብ ብሓንሳእ? ኣብ ብሉይ ኪዳን ይኹን ኣብ ሓድሽ ኪዳን ዘሎ ህዝቢ ኣምላኽ ንኣምላኽ ከመስግን እዩ ተፈጢሩ ዋላ ተኣኪቡ፣ ብግሊ ይኹን ተኣኪብና ኣብ ቅድሚ እግዚኣብሔር ንኣምላኽ ከነመስግን ኢና ተፈጢርና። 106 መዝሙረ ዳዊት እንታይ ይብል? ካብ 16ን 17ን ከምዚ ይብል። 16ን 17ን። እግዚኣብሔር ተመስገን ይኹን። እወ፣ ይቕሬታ፣ 46 ክሳብ 48። ንደቂ እስራኤል ኣብ ቅድሚ ኩሎም ማረኽቶም ከኣ ሞገስ ሃቦም። ወእግዚኣብሔር ኣምላኽና ኢሉ ኣብ 106 መወዳእታ ንቅዱስ ስምካ ክንውድሶ፣ ናይ ስሙ ጸዊዕና ክንውድሶ፣ ንቅዱስ ስምካ ክንውድሶ፣ ብምስጋናኻ እውን ክንምካሕሲ፣ ክንሕበንሲ፣ ብምስጋናኻ እውን ክንከብርሲ ይብል ኣብ ገሊኡ ጽሑፋት። ንኸብር፣ ዘመስግኖ ንኣምላኽ ክብሪ ዝህብ፣ እቲ ክብሪ ተመሊሱ ንዕኡ ንኽብሪ እዩ ዝልወጥ። ብምስጋና እውን ክንምካሕሲ ኣናግፈናን ካብ ማእከል ኣህዛብ ኣኻኽበናን። እግዚኣብሔር ኣምላኽ እስራኤል ካብ ዘለኣለም ንዘለኣለም ይባረኽ፣ ኩሉ ህዝቢ እውን ኣሜን ይበል፣ ሃሌሉያ ይብል። እምበኣር ወእግዚኣብሔር ኣምላኽና ንቅዱስ ስምካ ክንውድሶ፣ ብምውዳስካ እውን ክንከብር ክንምካሕ። ምኽንያቱ ዘመክሕ ነገር እግዚኣብሔር ኣብ ማእከልና ስለ ዝገብር ብኣምላኽና ንሕበን ንምካሕ። ክንምካሕሲ ኣናግፈናን ካብ ማእከል ኣህዛብ ኣኻኽበናን ኢሉ። ኣብ ሓድሽ ኪዳን እንተመፂና ድማ እዚ ኣብ ብሉይ ኪዳን ዘሎ ኣብ ሓድሽ ኪዳን ተደጊሙ ኣሎ። ንቅዱስ ዕላምኡ ንኽብሩ ከም ዝፈጠረና ኣብ ኤፌሶን ተዛሪቡ ኣሎ። ኤፌሶን ምዕራፍ 1 ኢለኩም ካብ 3 ስጋዕ 6 ኣንብብዎ። ኣነ ግና ካብ 4 ስጋዕ 6 ከንብቦ እየ። ከምዚ ይብል፣ በቲ ፍቁር ብእኡ ዝጸገወና ብየሱስ ክርስቶስ ማለት እዩ። ንውዳሴ ክብሪ ጸግኡ ብፍታው ፍቓዱ ንርእሱ ውሉድ ክንኮኖ ቀደም መደበና። ንውዳሴ ክብሪ ጸግኡ ነቲ ክቡር ጸጋ ባና ዘቐመጦ ጎይታ ክንውድስ እቲ ዕላማ። እንደገና ኣብ ቆሎሴ ደጊምዎ ኣሎ እዚ ቃል እዚ። ስለዚ ዕላማ እግዚኣብሔር መፍጠሪኡ ኣብዚ እንተ ደኣ ተረዲእና ከነመስግን ኢና ተፈጢርና። ኣብ ቆሎሴ ምዕራፍ 2 ቁፅሪ 6ን 7ን ደጊም ከምቲ ንጎይታና ክርስቶስ የሱስ እተቐበልኩምዎ ከምኡ ኢልኩም ብኡ ተመላለሱ፣ ኣብኡ ተሰሪትኩምን ተሃኒፅኩምን ብምስጋና መሊእኩም፣ ኩሉ ሳዕ ብምስጋና መሊእኩም ከምቲ ተምሃርኩሞ ኮይንኩም ብእምነት ጽንዑ ኢሉ። እዚ ብግሊ እዩ። ብሓፈሻ ኸዓ ኣብ ምዕራፍ 3 እንታይ ኢሉ? ቁፅሪ 15 ሰላም ክርስቶስ ድማ ኣብ ልብኹም ይግዛእ። መጀመርያ ቅሬታ ከይህልወኩም ይቕረ ተባሃሉ፣ ትሕትና ይሃለኹም፣ ለውሃት ይሃለኹም፣ ኣብ ንሓደትኩም ዓቕሊ ግበሩ፣ ምሕረት ልቢ ይሃለኹም ምስ በለ ሰላም ክርስቶስ ከዓ ኣብ ልብኹም ይግዛእ። ነዚ ነገር እዚ ብሓደ ስጋ ከም ሓደ ሰብ ኮይንኩም ከም ሓደ ህዝቢ ኮይንኩም ነዚ ብሓደ ስጋ ተፀዊዕኩም ኢኹም እሞ መማሰውቲ ኩኑ፣ ኣመስገንቲ ኩኑ። ምምሳው ማለት ምምስጋን ማለት እዩ። ሞሳ ምምላስ ማለት እዩ። ብመዝሙርን ውዳሴን መንፈሳዊ ቅኔን ንሓደድኩም ኣስተምህሩን መዓዱን ብልብኹምን ብጸጋ ንኣምላኽ እናዘመርኩም ቃል ክርስቶስ ብኩሉ ጥበብ መሊኡ ይሕደርኩም። ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም የሱስ ክርስቶስ ግበርዎ፣ ብኡ ከዓ ንእግዚኣብሔር ኣቦ ኣመስግንዎ። መሰ መስገናዮ ሓይሊ ኣምላኽ፣ ክብሪ ኣምላኽ፣ መንፈስ ኣምላኽ ናብ ልዕሌና ስለ ዝመጽእ ኣብ መንጎና ድማ ፈውስን ተኣምራትን ስለ ዝኸውን ብስሙ ሓይሊ ስለ ዝኸውን ነመስግን፣ ንምካሕ፣ ብኣምላኽና ንሕበን። ስለዚ ኣብ ካልኣይ ዜና መዋዕል ከምዚ ኣብዚ ምስ ተኣከብና ከም ሓደ ሰብ ዝብል ዘሎ ኣብ ካልኣይ ዜና መዋዕል ምዕራፍ 5 እቶም 120 ካህናት ዳዊት ዘዳለዎም ከመስግኑ ምስ ተኣከቡ ክብሪ እግዚኣብሔር ኣብቲ ጉባኤ ፈሲሱ ማለት እዩ፣ ኣብቲ ቤት መቕደስ። እምበር ዕላማ መፍጠሪና ከነመስግን እዩ። እምበር ንኣምላኽ ክንውድስ ከነመስግን ከለና እንታይ ንገብር መሲልኩም? ክዳን ምስጋና ኢና ንገብር። መንፈስ ጓሂ፣ ክዳን ሓዘን ኣልዩ እግዚኣብሔር ክዳን ምስጋና የልብሰና። ካልእ ኣብ ክንዲ ክዳን ሓዘን ክዳን ምስጋና ንገብር፣ ኣብ ክንዲ ክዳን ጓሂ ክዳን ምስጋና፣ ኣብ ክንዲ ክዳን ሓዘን ድማ ክዳን መርዓ ንገብር ማለት እዩ። እንታይ ማለት እዩ መርዓ? ብደሙ ዓዲጉና እሞ ንኽብሩ ዓዲሙና እሞ እቲ ክዳውንትና ክዳን ጽድቂ ስለ ዝኾነ ክዳን መርዓ ኢሉ ጠቒስዎ ኣሎ። ኢሳያስ 61። ኢሳያስ 61 ክርስቶስ መጺኡ ንእሱራት ምፍታሕ፣ ንግፉዓት ምውፃእ ሓራ፣ ንዕውራት ምርኣይ ክሰብኽ ለኣኸኒ ኢሉ ምስ ተዛረበ እንታይ ኢሉ ሽዑ? ንኹሉ ምስ ለወጦ ነገራት ኩሉ ምስ ጠዓየ ምስ ጸበቐ ብክርስቶስ እንታይ ኢሉ ሽዑ? ንሕዙናት ከጸናንዕ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ ንሕዙናት ጽዮን፣ ንሕዙናት ኣመንቲ ኣብ ክንዲ ሓመኹሽቲ ዘውዲ፣ ዘውዲ፣ ኣብ ክንዲ ሓመኹሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከዓ ዘይተሓጎስ፣ ኣብ ክንዲ መንፈስ ጓሂ ድማ ክዳን ምስጋና ክህቦም። ናይ ምስጋና ክዳን። ክዳን ዝገበረ ሰብ፣ ንምስጋና እተዳለወ ሰብ ትፈልዮ ኢኻ። እቲ ዝጸበቐ ክዳኑ፣ እቲ ዝበለጸ ክዳኑ ተገሪሙ፣ ተዃሒሉ፣ ተዳልዩ፣ ብኹሉ ነገር ተማዕርዩ ህይወቱ እዩ ዝመጽእ። ሽዑ ቁጽሪ 10፣ ከምቲ ኣኽሊል ኣብ ርእሱ ዝደፍአ መርዓዊ፣ ከምታ ብስልማት ተሰለመት መርዓት፣ እግዚኣብሔር ልብሲ ምድሓን፣ ምድሓንን ምስጋናን ብሓንሳእ እዩ ዝኸይድ። ምድሓንን ምስጋናን፣ ሓጎስ ምድሓን ስለ ዘለካ ተመስግን። እንታይ ኢሉ ሽዑ? እግዚኣብሔር ልብሲ ምድሓን ኣልቢስኒ፣ ብመርገፍ ጽድቁ እውን ኣጎልቢብኒ እሞ ብእግዚኣብሔር ኣዝየ ሕጎስ፣ ነፍሰይ ብኣምላኽ ባህ ይብላ ኢሉ። እግዚኣብሔር ተመስገን ይኹን። ውርድ ኢሉ ሽዑ እንታይ ኢሉ? ከምቲ ምድሪ ብቁል እያ እተውፅእ፣ ከምቲ ኣታኽልቲ ኸዓ ዘርኡ ዘብቁል፣ ከምኡውን እግዚኣብሔር ኣምላኽ ኣብ ቅድሚ ኩሎም ኣህዛብ ጽድቅን ምስጋናን ከብቁል እዩ። ስብሓት ንስሙ ይኹን። እግዚኣብሔር ይመስገን። እምበኣር ከነመስግን ኢና ተፈጢርና፣ ከነመስግን ኢና ተጸዊዕና ዘለና። ብግልኻ ተመስግን ኣለኻ ዶ? ብሕብረት ተኣኪብካ ኸ ኣብ ቤተ ክርስቲያን ምስጋና ትእከብ ዶ? ሽዑ ዘመክሕ ነገር ኣብ ህይወትካ ክፍጸም፣ ነቲ መስዋእቲ ምስጋና ዝስውኣለይ እኮ ምድሓን ኣምላኽ ከርእየ እየ እኮ ኢሉ። የድሕነካ እግዚኣብሔር ካብ ኩሉ ማእሰርታትካ፣ ካብ ኩሉ ሽግራትካ። ኣብ ቀዳማይ፣ ኣብ ኢያሱ ምዕራፍ 5፣ ደቂ እስራኤል ካብ ግብፂ ምስ ወፁ ኣይተገዝሩን ነይሮም። እቶም ኣብ ምድረ በዳ ዝተወልዱ መንእሰያት እሞ ኣብኡ ብፅልፅሕለ ገይሩ ገዘሮም ይብል። ሎሚ ነውሪ ካብ ገዛእ ርእስኹም ኣንከራሪ እዩ፣ እግዚኣብሔር ኣልኢልኩም እዩ ናይ ዓለማውነት ነገር ኢልዎም። ድሓር ፋሲካ ኣብዒሎም ንመጀመርያ ግዜ ናብ ከነኣን ስለ ዝኣተው ድማ እኽሊ ዘሪኦም ቅጫ በሊዖም። እንታይ ማለት እዩ? ንእግዚኣብሔር ሲ ካብኡ ሰናይ ክቕበሉ፣ ካብታ ዝሃቦም ምድርስ በረኸት ክቕበሉ ጀሚሮም ማለት እዩ። ድሕሪኡ ሓለቓ ሰራዊት ኮይኑ ክርስቶስ ብኣርኣያ ስጋ ምስ መጾም ኢያሱ ምስ ሰገደሉ ኣብ ምዕራፍ 6 ያሪኮ ብዛዕባኦም ሰሚዓ ብዓበይቲ ዕርድታት ተዓሪዳ ሓያላት ጀጋኑ እናሃለዋ ብፍርሃት ተዘቢሓ። ተዋጊእኩም ሰዓሪ ይኮነን ኢልዎም። ሽዱሽተ ግዜ ዝርዋ፣ ሸውዓተ ግዜ ዝርዋ፣ ኣብታ መበል ሻውዓይቲ መዓልቲ ድማ ሸውዓተ ሳዕ ዝርዋ። ሽዑ እቲ መንደቕ ክፈርስ እዩ፣ ክትስዕርዋ ኢኹም ኢሉ። ብምውካዕ ንሱ ድማ ምስጋና። ከመይ ክርስቶስ ገንሸል ፋሲካና ተሰዊኡ እሞ ጎይታ ዝገበረልና ናይ ምድሓን ተግባሩ እናዘከርና ነመስግን። ንሕና ክንከብር ንሱ ተዋሪዱ፣ ንሕና ማይ ህይወት ክንሰቲ መፂፅ ጥዒሙ፣ ንሕና ኣብ መንኩብና ብዘይ ጾር ክንከውን መስቀል ተሰኪሙ፣ ንሕና ሰናይ ግብሪ ክንገብር እቲ ሓጢኣት ዝገብር ኣዳውና ተሸንኪሩ፣ እቲ ዓመፀኛ ብዘይገበሮ፣ ንሕና ሰናይ ከነበስር እቲ ዓመፀኛ ኣጋርና ኣብ ሓጢኣት ዝዋፈር፣ ኣብ ደም ዝዋፈር፣ ኣብ ርኽሰት ዝዋፈር፣ ኣብ ከንቱ ሳዕስዒት ዝዋፈር ዝነበረ ተሸንኪሩ ሰናይ ንብስራት ዝኸውን ኣጋር ሂቡና። ሰናይ ሓሳብ ክህልወና ክርስቶስ ኣብ ልብና ክነግስ ከዓ ልቡ ብኹናት ተወጊኡ። ንሕና ክንሓዊ ከዓ ዝባኑ ክሳዕ እቲ ጭጉራፍ ስጋ ሒዙ ዝለዓል ክሳዕ ክንድዚ የሱስ ተገሪፉ፣ ብቁስሉ ከዓ ሓዊና። ንኹሉ ሕማምና ጸይርዎ። ኣብ ስጋ እዩ ሕማም ዝኸውን እሞ ስጋና ተሃስዩ፣ ባስግኡ ተሃስዩ፣ ተበዲሉ። እሞ ነዚ ጎይታ ዘየመስገና ንመን ደኣ ክነመስግን ኢና? ከም ተመን፣ ከምቲ ሙሴ ኣብ በረኻ ተመን ዝሰቐለ ወዲ ሰብ ክስቀል ይግብኦ ኢልዎ ንኒቆዲሞስ። ወንጌል ዮሃንስ ምዕራፍ 3 ቁፅሪ 5፣ ደቂ እስራኤል ብሰንኪ ምጉርምራሞም ተመን ነኺስዎም ሲ ክድሕኑ ሓደ ምልክት ሂብዎ እግዚኣብሔር ንሙሴ። ኣብ ባላ ኣስራዚ ጌርካ ተመን፣ ነቲ ዝቐትሎም ዘሎ ተመን ዝመስል ኣስራዚ ጌርካ ስራሕ እሞ ናብኡ ጥም ዘበለ ክሓዊ ኢሉ። እሞ ናብቲ መስቀል ጠሚትና ክንሓዊ እሞ ንጎይታ ከነመስግን ተጸዊዕና ኣለና። እግዚኣብሔር ተመስገን ይኹን። እምበር ዕላማ ምፍጣርና ንምምስጋን ካብ ኮነ፣ ኣብ ምስጋና ዝርከብ ምስጢር ሓደ ሸውዓተ ክዛረብ እየ። ስብሓት ንኣምላኽ ይኹን። ኣይሁድ ንምስጋና ከም እተፈጥሩ ኣብ ኢሳያስ 43 ርኢና። ንሕና ኸዓ ኣብ ሓድሽ ኪዳን ኣብ ኤፌሶን ምዕራፍ 1ን ኣብ ቆሎሴ ምዕራፍ 2ን ንምስጋና ከም ተፈጠርና ኣንቢብና። ንውዳሴ ክብሩ ንምስጋንኡ እሞ እዚ ኻብ ፈለጥናሲ ከነመስግን ከለና እንረኽቦ ምስጢራት ሓደ ሸውዓተ ክዛረብ። ብምስጋና ነፍስና ንኣምላኽ ስለ ተዕብዮ፣ መንፈስና ኣይበልኩም፣ ንኣምላኽ ከነዕብዮ ክንጅምር ከለና፣ ካብ ምስጋና ናብ ውዳሴ ሓሊፍና ንኣምላኽ ከነዕብዮ ከለና፣ ነፍስና እያ ተዕብዮ። ነፍሰይ ንእግዚኣብሔር ተዕብዮ፣ መንፈሰይ ከዓ ብኣምላኽ በቲ መድሓንየይ ባህ ይብሎ ኢላ ማርያም ኣብ እንዳ ኤልሳቤጥ ምስ ከደት፣ ሉቃስ ምዕራፍ 1 ካብ 46 ክሳብ 47። ንኣምላኽ በቲ ዝርዳኣና ብምስትውዓል እናዕበናዮ፣ ካብ ቃል ኣምላኽ እናዕበናዮ ከለና፣ ሽዑ እግዚኣብሔር መንፈሱ ኣብ ልዕለና ይልእኽ። ሽዑ ብመንፈስና ንሕጎስ፣ ነፍስና ምስ ኣዕበየቶ ብኡ ኢና ንጅምር እሞ። ስለዚ መንፈስና ባህ ይብሎ። ሽዑ እናወስኽና ብዝኸድናሉ መጠን እግዚኣብሔር ድማ ጸጉኡ ኣብ ልዕለና እናፍሰሰ ይመጽእ ማለት እዩ። ስለዚ ነፍሲ ብመንፈስ ክትምራሕ እምበር፣ ንመንፈስ ክትስዕብ እምበር ክትመርሕ ኣይተፈጥረትን። ብኣ ብንሪኦም ብንሰምዖን ንኸይድ ተደኣ ኮይና ነፍስና ሒዛትና ገደል እያ ትጸድፍ። ነፍስና ንኣምላኽ ብዘዕበየቶ ግን እቲ ንዓና ዘሸግር ነገር ንእሽቶ ኮይኑ እዩ ዝርከብ። ንእሽተይ ኮይኑ እዩ ዝርከብ። ስለዚ ንኣምላኽ ነፍስና ክትዕብዮ ይግባእ እዩ። ሰብ መንፈስ፣ ነፍሲ፣ ስጋ ኣለዎ። መንፈስ፣ ነፍሲ፣ ስጋ ኣለዎ። ስለዚ እታ ነፍሱ፣ እታ ምስ ዓለም እትራኸብ፣ ንኣምላኽ ከተዕብዮ ክትጅምር ኮላ በረኸት ትቕበል። እግዚኣብሔር ይመስገን። ካልኣይ፣ ምስጋና ካብ መንፈሱ፣ ብመንፈሱ እናተመላእና ውሽጣዊ ሰብና ይሕደስ፣ ይሕይል፣ ይብርትዕ፣ ይድልድል ከዓ። ኤፌሶን ምዕራፍ 3 ካብ 15 ክሳብ 17፣ ሓምሻይ ምዕራፍ ካብ 15 ክሳብ 21። ሳልሳይ፣ ብምስጋና ንኣምላኽ ንስሙን ንመንፈሱን ኣብ መንጎና ማሕደር ክረክብ፣ ልዕል ክብል፣ ክብ ኢሉ ክረአ መንበሪ ነዳልወሉ በቲ ምስጋና። ኣታ ኣብ ማህሌት እስራኤል እትነብር ይብል መዝሙር ዳዊት 22። ኣብ ምስጋና ደቂ እስራኤል እትነብር፣ እቲ ኣብ ልዕሊ ኩሉ ምስጋናን ውዳሴን ክብ ዝበለ ቅዱስ ስምካ ይባረኽ ኢሉ ነህምያ ምዕራፍ 9። ስለዚ ኣብ ነህምያ ምዕራፍ 9 ካብ 5 ስጋዕ 7 ዘሎ እንተንቢብናዮ እንታይ ይብል ኣብኡ? እቶም ሌዋውያን ኩሎም ብሓንሳእ ኮይኖም ደው ኢሎም ንእግዚኣብሔር ኣምላኾም ካብ ዘለኣለም ክሳዕ ዘለኣለም ይባረኽ ንባርኮ ኢሎም ምስ ተንስኡ፣ እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ ክቡር ስምካ ይባረኽ። ኣብ ልዕሊ ኩሉ በረኸት ንእግዚኣብሔር እናባረኽካ እናመስገንካ ክብ ዝበለ ክቡር ስምካ። ስለዚ ክብ ይብል፣ ልዕል ይብል። እግዚኣብሔር ከነውድሶ ከለና ማለት እዩ። እግዚኣብሔር ተመስገነ ይኹን። እምበኣር ኣብ ማህሌት እስራኤል እትነብር ክብል ከሎ ንሱ እዩ። ወይ ድማ ኣብ ካልኣይ ዜና መዋዕል ምዕራፍ 5 ከምቲ ዝበልኩኹም ካብ 10 ክሳዕ ሻድሻይ ምዕራፍ ቁፅሪ 2 ተንቢብኩሞ፣ እቶም 120 ካህናት ከመስግኑ ከለዉ ክብሪ እግዚኣብሔር ደመና መሊኡ ከገልግሎ ክሳዕ ዘይክእሉ፣ ኣብ ጣቓ ነብር እግዚኣብሔር ኣብ ደመና ደመና ይነብር ከም ዝበለ ዶ ኣይተዛረበን ኣብ ጽሑፍ ኢሉ ኸዓ ሰሎሞን። ስለዚ እግዚኣብሔር ኣምላኽና ብምስጋናና ቤት ማሕደር መንበር ይረክብ ማለት እዩ። ክብ ይብል፣ ልዕል ኢሉ ይረአ ማለት እዩ። ራብዓይ፣ ብምስጋና በቲ ዝወረደ ጎይታ፣ ኣብ መንጎና ዝመፀ ጎይታ፣ ንሕና በቲ ዝመፀ ደመና ክብሪ ንኽበብ። ተኸቢብና ጥራይ ሱቕ ኣይንብል ኢና። ብቅዱስ መንፈሱ ኸዓ ይመልኣና። ምስ መልኣናኸ እግዚኣብሔር ኣምላኽና ዓቢ ምዃኑ ንፈልጥ እሞ ብመንፈስና ንሰግደሉ። መዝሙር ዳዊት 95 ካብ 1 ስጋዕ 6 ኣንብብዎ። ብእልልታ ብምስጋና ንኸውሒ ምድሓንና እልል እናበልና ንምጻእ ኢሉ። ደሓርከ እግዚኣብሔር ዓቢ እሞ ነዕብዮ፣ ምብራኽ ኣኽራን ናቱ፣ መዓሙቕ ምድሪ ናቱ፣ ኣብ ልዕሊ ኩሎም ኣማልኽቲ ልዑል ኣምላኽ፣ ንጉስ ነገስታት፣ ኩሉ ብኢዱ ዝኾነ ባዕሉ ዝፈጠሮ ኢሉ። ደሓር ንዑ እምበኣር ፍግም ኢልና ንስገድ ይብል። ብመንፈስና ንኣምላኽ ነዕብዮ ማለት እዩ፣ ንሰግደሉ ማለት እዩ። እግዚኣብሔር ተመስገነ ይኹን። መበል ሓምሻይ ብምስጋና ውህበታት መንፈስ ቅዱስ ኣብቲ ጉባኤ እንተ ደኣ እግዚኣብሔር ዝዓደሎም እሞ ዝተገልጸ ጸጋታት ኣልዩ፣ እቲ ውህበታት መንፈስ ቅዱስ ብምስጋና እዩ ካብ ውሽጢ ንደገ ዝግለጽ። ትንቢት እንተኾይኑ፣ ፈውሲ እንተኾይኑ፣ ግብሪ ሓይሊ እንተኾይኑ፣ ይቕረታ፣ ተኣምራት እንተኾይኑ፣ ፈውሲ እንተኾይኑ፣ ምልላይ መናፍስቲ እንተኾይኑ፣ ዝኾነ ናይ ውህበታት መንፈስ ቅዱስ ሽዑ እዩ ዝግለጽ፣ ዝገሃድ። እምበኣር ብምስጋና ውህበት መንፈስ ቅዱስ ይቕስቀስ እሞ ይወፅእ፣ ይግለጽ፣ ይዓዪ፣ ኣብ ማእከልና ኸዓ ይገብር። እግዚኣብሔር ተመስገነ ይኹን። ኣብ ቀዳማይ ዜና መዋዕል 25 ካብ 1 ስጋዕ 2 የዱቱን፣ ኣሳፍ፣ ቆራሕ ዝበሃሉ እቶም መራሕቲ መዝሙር ነቲ ጉባኤ እናመርሕዎ ከለዉ ይንበዩ ከም ዝነበሩ ተዛሪቡ ኣሎ። እግዚኣብሔር ተመስገነ ይኹን። ስለዚ ኣብ ቀዳማይ ቆሮንጦስ ምዕራፍ 14 ፍቕዲ 25 ክትእከቡ ከለኹም ብመዝሙር ይጅምር። ሓደ መዝሙር ኣለዎ ኢሉ፣ ድሓር ምህሮ ይብል። ስለዚ እቲ ዝምህርሲ ድሕሪ መዝሙር እዩ። ንእግዚኣብሔር መሰኽበርካ እዩ። እግዚኣብሔር ተመስገነ ይኹን። እግዚኣብሔር ይባረኽ። መበል ሻድሻይ ብምስጋና ኣምላኽ ንኣና ዘድሕነሉን ዘናግፈሉን መንገዲ ኣብኡ ይርከብ እሞ ባዕሉ እግዚኣብሔር ይሰርሕ ኣብ መንጎና። ሓርነት ይኸውን፣ ምንጋፍ ይኸውን፣ ለውጢ ይኸውን። ጎይታ እምበር ተንኪፉኒ፣ ጎይታ እምበር ረዲእኒ፣ ምጽንናዕ፣ መስበርቲ ልቢ፣ ምዝናን ባዕሉ መንፈስ ቅዱስ ይዓዪ። እዚ ኸዓ መዝሙር ዳዊት 50፣ መስዋእቲ ምስጋና ዝስዋኣለይ የኽብረኒ፣ ኣነ ኸዓ ንዕኡ ዘድሕነሉ መንገዲ ብኡ ኣሎ ኢሉ ኣሎ። እግዚኣብሔር ይመስገን። መዝሙር ዳዊት 18 ንእግዚኣብሔር ሞሳ ክህብ ምስ ጀመረ፣ ማእሰር ሞት ከቢብዎ፣ ጸበባ ሲኦል ሒዝዎ፣ ጭንቀትን መከራን ረኺቡ ዝነበረ ዳዊት ነቲ ሞሳ ዝግብኦ እግዚኣብሔር ምስ ተመስገነ ረዲእዎ መጺኡ። እግዚኣብሔር ተመስገነ ይኹን። መበል ሻውዓይ ብምስጋና ኣምላኽ ቀቅድሜና ይወፅእ እሞ ንሕና ኸዓ ብምስጋና ምስኡ ወፂና ንዋጋእ፣ ውግእና ይዋጋእ ኣለና። እዚ እግዚኣብሔር ተመስገነ ይኹን። እናመስገኑ እዮም ውግኦም ስዒሮም። ኣብ ካልኣይ ዜና መዋእል ምዕራፍ 20 ካብ 1 ስጋዕ 30 እያሱ፣ ዮሳፋጥ፣ እያሱ ምዕራፍ 6 ካብ 1 ስጋዕ 5 ድማ ደቂ እስራኤል ምስ እያሱ፣ ኣብ ካልኣይ ዜና መዋእል ምዕራፍ 20 ከዓ ዮሳፋጥ። እግዚኣብሔር ተመስገነ ይኹን። ኣብ ማእከልና ድማ ክብሪ ይግለጽ። ጳውሎስን ሲላስን እናዘመሩ ንኣምላኽ ኣብ ቤት ማእሰርቲ እናገልገሉ ከለዉ ክብሪ እግዚኣብሔር መጺኡ መቃወሓት ብጥስጥስጥስጥስ፣ ናቶም መቃወሓት ዘይኮነስ ናቶም ምስኦም ተኣሲሮም ዘለዉ ዓመፅቲ ከይተረፈ ወዲቑ ብምስጋና ለውጢ ይርከብ እዩ። ምስጢር ምስጋና እምበኣር እዚ እዩ። ዳዊት ዘማሪ ንኣንበሳን ንድብን ዝቐተለ ኣብ ጉስነት ዘማሪ ንኣምላኽ ኣመስጋኒ ኣብ ግሉ ሽዑ ኣብ ጎልያድ በፂሑ ድማ ተቢዑ ስዒሩ ኣሎ። እግዚኣብሔር ተመስገን ይኹን። ኣሜን፣ ኣሜን፣ ኣሜን። የሱስ።